ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 29 ግንቦት ቀትሪ ዝተዳለወ ሓፈሻዊ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ዘላቕነት ቀረብ ማይ ንምርግጋጽ ዓበይቲ መደባት ይትግበሩ ኣለዉ። ጨንፈር ሚኒስትሪ ትምህርቲ ዞባ ማእከል ኣብ ናይ ፈተና ግዜ ለውጢ ተገይሩ ከም ዘሎ ሓቢሩ። ኣብ ንኡስ ዞባ ሓጋዝ ሸፈነ ኣገልግሎት ጥዕና ልዕሊ 90 ሚእታዊት በጺሑ። ዘተ ሰላም ኣፍጋኒስታን ዕዉት ዝኸውን ግዳማዊ ሓይልን ሚሊሻታትን ምስ ዝወጹ ምዃኑ ጉጅለ ጣሊባን ሓቢሩ። ቻይና ዝምድናኣ ምስ ኒጀር ንምድልዳል ከም ትደሊ ፕረዚደንት ሺ ጂንፒንግ ሓቢሩ። ኣብ ኣሜሪካ ህቦብላ ዘውረዶ ሰብኣውን ንዋታውን ጉድኣት እናገደደ ከም ዝመጸ ተሓቢሩ። ዝርዝራት ዜና። ማይ ከይሓዝካ ኣብ ልምዓታዊ መደባት ዓበይቲ ገስጋሳት ከተመዝግብ ዝከኣል ኣይኮነን። ኩሉ ክሰላሰል ዝውጠን ማይ ሒዝካ እዩ። ካብዚ ብምብጋስ መንግስቲ ኤርትራ ምዕቃብ ማይን ሓመድን ገዘፍቲ መደባት ከተግብር ጸኒሑ ኣሎ። ክሳብ ሕጂ ንዝተሰላሰለን ዝተረፈን ምጽፋፍ ንዝካየድ ዘሎን ስራሕ ብዝምልከት ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። ዘላቕነት ቀረብ ንዝስተን ንልምዓታዊ መደባትን ዘገልግል እኹል ማይ ንምርግጋጽ፣ ምህናጽ ከዘንቲ ማይ፣ ምውዳድ ትሕተ ቅርጺ፣ ስርዓተ ምክፍፋልን ምትካእ ዝኣረገ ሻምብቆታትን ዘጠቓልሉ ዓበይቲ ፕሮጀክትታት ይትግበሩ ኣለዉ። ማይ መሰረት ማሕበራዊ ቁጠባዊ ገስጋስ ስለ ዝኾነ፣ እኹል ማይ ከየዋህለልካ ናብ ካልእ ልምዓታዊ መደባት ምስጓም ኣተኣማማኒ ስለ ዘይኮነ፣ ትሕተ ቅርጺ ከዘንቲ ማይ ብምዝርጋሕ ብዓቐኑን ዓይነቱን ውሑስ ቀረብ ማይ ምርግጋጽ ካብ ቀዳምነታት መንግስቲ ኤርትራ ምዃኑ እዩ ሚኒስትሪ መሬት ማይን ኣከባብን ዝገልጽ። ኤርትራ ዝያዳ ካብ ዝናብ ኣብ እትረኽቦ ማይ ከም እትምርኮስ ዘነጸረ እቲ ሚኒስትሪ፣ ጸጋታት ልዕለ ጽፍሓዊ ማይ ንምህብታም ኣብ ዝሓለፈ 28 ዓመታት ኣስታት 300 ዲጋታት ከም እተሃንጹ፣ ቅድሚ ናጽነት ሸፈነ ቀረብ ጽሩይ ዝስተ ማይ ኣብ ከተማታት ኣስታት 30 ሚእታዊት፣ ኣብ ገጠራት ድማ 7 ሚእታዊት ጥራይ ዝነበረ፣ ነዚ ብስፍሓትን ምዕሩይነትን ንምምሕያሽ ብዝካየድ ዘሎ ጻዕሪ፣ ኣብዚ እዋን እዚ እቲ ናይ ገጠራት 80 ሚእታዊት፣ ናይ ከተማታት ድማ 90 ሚእታዊት በጺሑ ከም ዘሎ ኣብሪሆም። ሓላፊ ፕሮጀክትታት ዓዲ ሃሎ ኣቶ ሳልሕ ኣሕመዲን ንኤሪና ኣብ ዝሃቦ ሓበሬታ፣ መንግስቲ ዛጊት ብዕቤቶምን ኣገዳስነቶምን ጎሊሖም ዝረኣዩ ዲጋታት ከርከበት፣ ፋንኮ ጽሙኡን ፋንኮራውን፣ ምስላምን ሎጎን ክሃንጽ እንከሎ፣ ዲጋ ጋሕቴላይ ድማ ኣብ መስርሕ ከም ዘሎ ብምሕባር፣ እቶም ዝተዛዘሙ ኣስታት 500 ሚልዮን ሜትሮ ኪዩብ ማይ ሒዞም ከም ዘለዉ ኣብሪሆም። ኣቶ ሳልሕ ኣስዒቡ፣ ምስ ምስፋሕ ከተማን ምውሳኽ ብዝሒ ህዝብን ኣብ ከተማታት ብሓፈሻ፣ ኣብ ኣስመራ ድማ ብፍላይ ኣብ ቀረብ ጽሩይ ዝስተ ማይ ክኽሰት ዝጸንሐ ሕጽረት ንምፍታሕ ብመጽናዕቲ ዝተሰነየ ጻዕርታት ይካየድ ከም ዘሎ ብምጥቃስ፣ ኣብ በረኽቲ ቦታታት ኣስመራ ዝህነጹ ዘለዉ ብጠቕላላ 77,000 በርሚል ማይ ብምኽዛን ዘከፋፍሉ ኣጋንእ ስሩዕነት ዕደላ ማይ ንምውሓስ ዝዓለመ ምዃኑ፣ ውጽኢቱ እውን ድሮ ክረአ ጀሚሩ ከም ዘሎ ገሊጹ። እቲ ቀንዲ ንዚ ክግበር ዝደረኸ ብመስመራት ነቲ በረኽቲ ቦታታት ከርክብ ማይ ስለ ዘይክእል፣ ምስቲ መስመር እንተሓዊሱ ኣብ በረኽቲ ከባቢ ማይ ጨወት ሕጂ እንድሕር ኢልና ኣብቲ በረኽቲ ቦታታት ኣይመጽእን እዩ ነይሩ። ኣብ ከባቢ እንዳ ራእሲ ኣርባዕተ ኣስመራ ኸኣ ክልተ ጋንእ ዓበይቲ ከምዘን ትሪእወን ዘለኹም ኣብ ማዕዶና ዘለዋ ናይ 1350 ማለት እዩ። ክልተ ከምኡ ኣለዋ። ኩሉ ተደሚሩ ኣብ ከባቢ ኣስመራ ስኒ ናይ 15,000 ሜትሪ ኪዩብ ክንዕቅበሉ ንኽእል ገንእታት ተሰቒሉ ኣሎ። ኣስታት 77,000 ፊስቶ ማለት እዩ። እቲ ጸገም ምሉእ ብምሉእ ስለ ዘይተፈትሐ ገና ሕጽረት ከም ዘሎ፣ እዚ ግና ምስቲ ኣብ ትግባረ ዘሎ ፕሮጀክትታት ዝፍታሕ ግዝያዊ ምዃኑ ዝጠቐሰ ኣቶ ሳልሕ፣ ሕጂ ይኹን ደሓር መሰረታዊ ፍታሕ ምስ መጸ፣ ህዝቢ ኣብ ኣጠቓቕማ ማይ ውሕሉል ኣገባብ ክኽተልን ተረኽበ ኢሉ ከየባኽንን ኣዘኻኺሮም። ቅድሚ ክልተ ዓመታት ኣብ ልዕሊ ወነንቲ ኣብ ዕደላ ማይ ዝተዋፈራ ቦጣት ንዝተበየነ መቕጻዕትን ካብ ስራሕ ደው ናይ ምባል ስጉምትን ብዝምልከት ንዝቐረበሉ ሕቶ ኣብ ዝሃቦ ሓበሬታ ድማ ኣቶ ሳልሕ፣ ካብ መዐደሊ ንቑጣታት ንሓደ ፊስቶ ብሕሳብ 33 ሳንቲም፣ ንቦጥ ምሉእ ድማ ብትሕቲ 24 ናቕፋ ንዝወስድዎ ጽሩይ ማይ ልዕሊ 50 ናቕፋ ንፊስቶ፣ ንቦጥ ድማ ብኣስታት 4,000 ናቕፋ ብምሻጥ፣ ንንውሕ ዝበለ ግዜ ኣብ ልዕሊ ህዝቢ ኣደራዕ ከውርዱ ከም ዝጸንሑ ብመጽናዕቲ ስለ ዝተረጋገጸ ዝተወስደ ስጉምቲ ምዃኑ ኣነጺሮም። ብ33 ሳንቲም ኢና መንግስቲ ዝህብ። ነቶም ሰብ ቦጥ 33 ሳንቲም ክብለካ ከለኹ፣ ነታ ናይ 80 ፊስቶ ቦጥ ስኒ 23 ቅርሺ፣ 24 ቅርሺ ናብ ህዝቢ ከይዶም ብ50 እንድሕር በይና 4,000 እሞ ህብዎ ድዮም ከ? የብጽሕሉ ድዮም? ናብ ፍሉያት ባስካታት ተደይኮይኑ፣ ናብ ውልቀ ሰባት፣ ናብ ዝተሰርዐ ፊስቶታት እህቡ ድዮም? እዚ እዩ እቲ ቀንዲ ዝረኣናዮ። ብምሉኡ እዚ ቀንዲ ጠጠው ዘበሎ ንህዝቢ ዶ ንቦጣት? እዚኣ እኮ እታ ምርጫ። ኣብ ማይ ነፍሒ እዮም ዝኾልፍዎ። 30 ቦጥ። በዚ መጺእኻ ካብኦም ዝመጸ ተረፍ ኣብ ኤክስፖ ውሰድ፣ በዚ ኣብ ክሳይ ውሰድ፣ ናብ ህዝቢ እቲ ቋሪጽዎ ነበረ ኣስመራ ብሰንኪ እዚ ቦጣት እዩ። ገለ ነበርቲ ብመስመር ቡምባ ንሓደ ፊስቶ ብሕሳብ 80 ሳንቲም ጥራይ ንዝዕደሎም ማይ ብኽቡር ዋጋ ክሸጡ ከም ዝረኣዩ ዝጠቐሰ ኣቶ ሳልሕ፣ ነባሪ ፍታሕ ንምምጻእ ዝካየድ ዘሎ ጻዕሪ ናይ መወዳእታ ሸቶኡ ክሳብ ዝወቅዕ፣ ካብ ከምዚ ተግባራት ክቑጠቡ ብምዝኽኻር፣ ዘይግብኣካ ረብሓ ክትረክብ ምሕላን ከቢድ ሕጋዊ ሳዕቤን ኣለዎ ክብል ኣገንዚቦም። ጎረቤት እንድሕር ኣሎ፣ ብ20 ቅርሺ ይሸጥሎም፣ በቲ 80 ሳንቲም ዝሃብናዮም። ነዚ ኢኻ ሕጂ ክትብል ዘለኻ እምበር፣ ኣብ ዝበዝሐ ከባቢ እመጽእ እንዲና ንብል፣ ዘይመጾ ከባቢ ኸኣ ቀልጢፍና ኢና መልሲ ንበሉ። ኣብዚ መረረ ግን ቃልሲ እዩ። ክፍታሕ እዩ ኸኣ። ኣብ ከባቢና ስጋዕ 200፣ 300 ሚልዮን ማይ ኣሎ እንድሕር ንብል ኣለናሲ፣ ጽባሕ ኣብ ኣፍ ደገ ገዛና ባዕሉ ኳሕኲሑ ከም ትኣቱ ስኒ ዘይተርፍ እዩ። ኣብ 2400 ብራኸ ዘለዎ ኢና ንጭንጉዕ ዘለና ንታሕቲ። ከቢድ እዩ። እቲ ፓር ኣብኡ ዘሎ ንዕኡ ክንመልኮ ኣለና፣ ክንጻወሮ ኣለና። ምስቲ ናይ ቀደም ዝነበረ ኣተኣሳሲርካ ምስቲ ተቐየረን ዘይተቐየረን ትርእይዎ ኣለኹም። ክንደይ ቦታታት፣ ክንደይ ጽርግያታት ንኹዕት ኣለና። ኣረጊት መስመራት ስለ ዘሎ እዩ ናብቲ ከባቢ ዘይበጽሐልናን ወይ ከኣ ንጽዕረሉ ኣለና ኸኣ። ኤሪና ዝተወከሰቶም ነበርቲ ከተማ ኣስመራ፣ ምስ ምዝዛም ናይቶም ኣብ በረኽቲ ቦታታት ዝተደኮኑ ኣጋንእ፣ ነቲ ኣቐዲሙ ብወነንቲ ቦጣት ንሓደ ፊስቶ ካብ 50 ክሳብ 70 ናቕፋ ዝሕተት ዝነበረ ክፍሊት ብምዝካር፣ ኣብ ቀረብ ማይ ከፊላዊ ለውጢ ተራእዩ ከም ዘሎ፣ እቲ ዕማም ምሉእነት ንኽህልዎ ግን፣ ተሃኒጾም ስርሖም ዘይጀመሩ ኣጋንእ ኣገልግሎት ዝጅምርሉ ኩነታት ክፍጠር ተማሕጺኖም። ኣብቲ ዝሓለፈ እዋናትሲ ብዙሕ ጸገማት ናይ ማይ ነይሩ እዩ። ብዛዕባ ናይ ቦጣት ናይ ግሊ ዝነበራሉ እዋን ዘይውህቡ ሂቡ እዩ ድዕሉ ነይሩ እቲ ማይ ማለት እዩ። እዚ ፕሮጀክት እዚ ምስ ተበገሰ ግን ዓቢ ለውጢ ገይረ እየ ዝብል ኣነ። ሓደ ኣብቲ ናይ ቦጥ ምቅያር ናይ መንግስቲ ቦጣት ክመጻ ከለዋ ብርትዓዊ ኣከፋፍላ ነይሩ፣ ይኽፈል ናይ ቦጥ እዩ። ተወሳኺ እዚ ታንከራት እዚ ምስ ተተኽለ እውን ዓቢ ለውጢ ገይረ እየ ድብል ኣነ። ስለምንታይ እንተ ደኣ ኢልና ኣብ መስመራት ስለ ዝኣተወ 7 ዓመት፣ ልዕሊ 7 ዓመት ዘይመጾ ዝነበረ ማይ መጺእዎ እዩ። እዚ ብግብሪ ዝረኣናዮ እዩ። ዋላ ኣሎ ደይኣተዎም፣ ደይመጾም ኣለዉ። ሕጂ ንምሳሌ ኣብዚኣ ትመጽእ፣ በዚኣ ደለዋ ደይትመጸን፣ በዚ ትመጸን። ከምኡታትሲ የጋጥም እዩ። ሕጂ ናይቲ መስመር ምትዕርራይ የድልዮ ማለት እዩ። ተፈቲኑ እውን ነይሩ። ኩዒቶም ዳርጋ ዕርዮምሉ እዮም ነቲ ሰብ። ዘይበጽሖ ግን ኣሎ። ማይ ብኸመይ ድና ነዕልዎ ነርና? ቦጥ 70 ቅርሺ፣ 80 ቅርሺ፣ ዓረብያ ፈረስ ስጋዕ 150 ከፊሉ እዩ እዚ ሰብ ዝጥቀም ነይሩ። ሕጂ እዚ ካብ ዝትከል በዚ መጽእ፣ በዚ ተደይ መጸ ብመስመር ስደት ዝሓሸ ለውጢ ረኺቡ እየ ክብሎ ዝኽእል። ኣብ ካልእ ማእከል ከተማ ኣብዚ በዚ እንዳ ማርያም ገለ መሬታት ዘሎ፣ ገለ ዘሎ፣ ከም ድሌቶም ይረኽቡ ኣለዉ። ንሕና ግን ውሕደና ኣሎ። ነባሻዊ ስለምንታይ እዮም ብዙሕ ዘይህቡና እንዳበሉ ሓደ ሓደ ዝዛረቡ ሰባት ኣለዉ። ሓቃቶም ከ ከምቱ ነገር ኣይኮነን። ስለዚ ብቦጥ ይኹን ብቡምባ ይኹን ውሕደና ኣሎ ይብሉ። ከምዚ ንሕና ኣብ ሰሙን ኣብ ክልተ ቅነ ኣብ ሰለስተ ቅነ መጺኣህና ንረኽባ ዘለና፣ እቲ ዘይብሉ ቦታ ከምኡ ንኽረክብ የብል፣ ብማይሲ ክንጸምእ የብልናን። ኣልሓምዱሊላህ፣ ቦጥ እውን ትመጸና እያ። ካብ ክፍሊ ሃብቲ ማይ ዞባ ማእከል ጆሜትራ ዮሃንስ ሙሉ ብወገኑ ኣብ ዝሃቦ ሓበሬታ፣ መዓልታዊ ጠለብ ማይ ነበርቲ ከተማ ኣስመራ 60,000 ሜትሮ ኪብ ከም ዘሎ፣ እንተኾነ ግን እቲ ክፍሊ ፍርቁ ጥራይ ከማልእ ከም ዝጸንሐ ብምንጻር፣ ምስዚ ዝትግበር ዘሎ ፕሮጀክትታት ግና ኣብ ቀረብ ማይ ርኡይ ለውጢ ከምጽእ ጀሚሩ ከም ዘሎ ኣብሪሆም። ንከተማ ኣስመራ ዝምግቡ ዝነበሩ ብድምር 48 ሚልዮን ሜትሮ ኪዩብ ማይ ዝሕዙ ሸውዓተ ዲጋታት፣ ምስ ዋሕዲ ዝናብ ናይ ምውህላል ዓቕሞም ኣንቆልቂሉ ከም ዘሎ ዝጠቐሰ ጆሜትራ ዮሃንስ፣ ኣብ ደቡባዊ ክፋል ተሃኒጸን ዛጊት ብድምር 80 ሚልዮን ሜትሮ ኪዩብ ማይ ከዚነን ዘለዋ ዲጋታት ምስላምን ሎጎን ንቐረብ ማይ ከተማ ኣስመራን ከባቢኣን መሰረታዊ ውሕስነት ዝፈጥራ ምዃነን ገሊጹ። ምንጪ ማይ ከተማ ኣስመራ ካብተን ኣቐዲመን ተሰሪሐን ዝጸንሓ ሽዱሽተ ነይረን ማለት እዩ። ቅድሚ ናጽነት፣ ድሕሪ ናጽነት ከኣ ዲጋ ተኮር ተወሲኻ። ብሰሜናዊ ክፋል ዝርከባ ምንጭታት ማይ ክሳብ ክንድቲ ንከተማ ዘዕግብ ትሕዝቶ ማይ ክህልወን ኣይከኣለን። ብሰንኩ ከዓኒ ኣብ ከተማ ኣስመራ ሕፅረት ናይ ማይ ንውሕ ዝበለ እዋን ኣጋጢሙ ይርከብ ማለት እዩ። ሕጂ ነዚ ከጋጥም ዝጸንሐ ንምፍታሕ ብመንግስቲ ዓበይቲ ተበግሶታት ተወሲዱ ማለት እዩ። ናይ ዲጋ ገርገራን ዲጋ ዓዲ ሃሎን ተሰሪሑ ኣሎ። ምስቲ ክረአ ዝጸንሐ ሕፅረታት ዝናብ ማይ ብሰሜን ቀንዲ ውሕስነት ንከተማ ኣስመራ ዝኸውን ብደቡባዊ ክፋል ከተማ ኣስመራ ዝርከባ ምንጭታት ማይን ክኾና ማለት እዩ። ብመሰረት ተኻይዱ ዘሎ መጽናዕቲ ከተማ ኣስመራስ ኣብ 2025 91,000 ሜትር ኪዩብ ኣብ መዓልቲ እዩ ከድልያ። እዚ ተዋዲዱ ዘሎ ትሕተ ቅርጺ ከዓኒ ኣዝዩ እኹል እዩ። ናብ ካልእ ዜና ምስ ንሰግር፣ ጨንፈር ሚኒስትሪ ትምህርቲ ዞባ ማእከል ኣብ ናይ ፈተና ግዜ ለውጢ ተገይሩ ከም ዘሎ ሓቢሩ። ወኪል ኤሪና ዳናይት ገብረ ህይወት ንዝምልከቶ በዓል መዚ ሚኒስትሪ ትምህርቲ ዘራሪባን ዘዳለወቶ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ጨንፈር ሚኒስትሪ ትምህርቲ ዞባ ማእከል ኣብ ናይ ፈተና ግዜ ብዝገበሮ ለውጢ መሰረት ኩለን ኣብያተ ትምህርቲ ፈተናታት ዘካይዳሉ ዕለት ክሰርዕ ጸዊዑ። ሓላፊ ጨንፈር መምህር በላይ ሃብተጋብር ምስ ኤሪና ኣብ ዝገበሮ ቃለ መሕተት፣ ኣብ ዝሓለፈ ዓመታት ክፍሊ ሓፈሻዊ ትምህርቲ ብዘውፅኦ መደብ ዓውደ ኣዋርሕ ትምህርቲ ሰለስተ ኣዋርሕ ቅድሚ ምጅማር ስሩዕ ትምህርቲ ከም ዝዳሎ፣ ኩለን ኣብያተ ትምህርቲ ድማ ነዚ ከም መወከሲ ተጠቒመን መደባተን ከም ዝሰርዓ ሓቢሩ። ፈተናታት ወይ መርመራታት ዝካየድ ብዞባ ባዕሉ ዝገብሮ ዘይኮነስ፣ ብክፍሊ ሓፈሻዊ ትምህርቲ ብሚኒስትሪ ትምህርቲ ተማእኪሉ ዝካየድ እዩ። እዚ ኸ እንታይ እዩ? ኣብ ነፍሲ ወከፍ ዓመተ ትምህርቲ ቅድሚ ምጅማሩ ኣቐዲሙ ቅድሚ ሰለስተ ወርሒ እቲ ዓመተ ትምህርቲ ከይተጀመረ ከሎ መዓስ እዩ መርመራ ክግበር፣ መዓስ እዩ ትምህርቲ ክጅመር፣ መዓስ እዩ ምዝገባ ናይ ተምሃሮ፣ መዓስ እዩ ወረቐት ዝእረመሎም፣ ዕረፍቲ መዓስ እዩ ብንጹር እዩ ዝወሃብ። ብኡ መሰረት ከዓ ይኸይድ ኩሉ ማለት እዩ። ብሃገር ደረጃ እዩ ዝኸይድ። ነዚ ሎሚ ዓመት ኣብ ናይ ካልኣይ ሴምስተር ፈተናታት ኣጋጢሙ ዘሎ ናይ ግዜ ለውጢ ብዝምልከት ድማ ብደረጃ ሚኒስትሪ ትምህርቲ ዝትግበር መደብ ስለ ዘሎ ኣብ መጨረሻ ወርሒ ጉንበት ዝካየድ ዝነበረ ሃገራዊ መርመራ ሻሙናይ ክፍሊ ኣብ ካልኣይ ሰሙን ናይ ወርሒ ሰነ ከም ዝካየድ፣ ዜግነታዊ ትምህርቲ ድማ ከም ሓምሻይ ዓይነት ትምህርቲ ከም ዝውሰኽ ቅድሚ ክልተ ኣዋርሕ ንኩለን ኣብያተ ትምህርቲ ዞባ ማእከል መምርሒ ከም እተዋህበ መምህር በላይ ብተወሳኺ ኣረዲኡ። ስለምንታይ ተሳሒቡ ምእንቲ ንምብራህ፣ ሓደ እቲ ሃገራዊ መርመራ ዝበሃል ዘሎ ናይ ሻሙናይ ክፍሊ ኣብ መወዳእታ ጉንበት 27፣ 29 ዘሎ ግዜ ክወሃብ ነይርዎ። ኣጋጣሚ ግን ክፍሊ ሓፈሻዊ ትምህርቲ ብዓብዪ ከዓ እቲ ሚኒስትሪ ካልእ መደብ ስለ ዝመፀ ንዓ ነታ መደብ ከተግብሩ ነታ ሃገራዊ መርመራ ካብታ ግዜኣ ወፂኣ ንቕድሚት ከም ዝስጉም ተገይሩ። ሕጂ ናይ ክልተ ቀነ ንጁን ገጹ ኸይዱ። ኣብ ጉንበት ክግበር ዝግብኦ ሲ ንሰነ ገጹ ኸይዱ ኣሎ። ሕጂ ዕለት 13 ክወሃብ እዩ። ንሰነ ወሃብ እንተሎ ንዓና ከዓ ነቲ ናይ ክፍሊ መርመራታት እንታይ ገብረልና ኣሎ ማለት እዩ? ይጸልዎ ኣሎ። ስለዚ ንሕና በቲ መዲብናያ ዝነበርና ኣብ ፍርቂ ሰነ ክንህብ መርመራ ዝግባአና ሃገራዊ መርመራ ነቲ ቦታ ስለ ዝሓዘቶ እቲ ዕለት ክንስሕብ ኣለና ማለት እዩ። ሕጂ ንሕና መዓስ ኢና መርመራ ክንገብር ማለት እዩ? ዕለት 3 ኢና ንገብር። ዕለት 3 ስጋዕ ዕለት 8 ክኸይድ፣ ካብ ዕለት 8 ዘሎ ከዓ ስጋዕ ዕለት 15 ንምእራምን ምፅፋፍን እዩ። ብድሕሪኡ እቲ ሮስተር ምብላእ፣ ሰርቲፊኬት ምብላእ መፅእ፣ 30 ሰነ ከዓ ኣብያተ ትምህርቲ ብምሉአን ኣብ ሓደ እዋን ይዓፅዋ። በቲ ኣብ ናይ ፈተና ግዜ ተገይሩ ዘሎ ለውጢ ስሩዕ ፈተናታት ካብ ቀዳማይ ክሳብ 11 ክፍሊ ካብ 3 ክሳብ 8 ሰነ ከም ዝወሃብ፣ ተምሃሮ ሻሙናይ ክፍሊ ግና ካብ 13 ክሳብ 15 ሰነ ሃገራዊ መርመራ ስለ ዘለዎም ድሮ ካብ 27 ጉንበት ክሳብ 30 ጉንበት ፈተናታቶም የካይዱ ከም ዘለዉ ክፍለጥ ተኻኢሉ ኣሎ። ካብተን ኣብ ዞባ ማእከል ዝርከባ 343 ኣብያተ ትምህርቲ ገለ ነቲ መምርሒ ብግቡእ ብዘይምርዳእ ድሮ ፈተናታት ከም ዝጀመራ፣ እቲ ኩነታት ምስ ተፈልጠ ግና ቅልጡፍ መእረምታ ከም ዝተገብረሉ ዝሓበረ መምህር በላይ፣ ኩለን ኣብያተ ትምህርቲ በቲ ዝወፀ መምርሒ ክቕየዳ ኣተሓሳሲቡ። ካብዘን 340 ገለን ቤት ትምህርቲ ሲ ሓደ ክልተ ቤት ትምህርቲ ብጌጋ ዝጀመራ ከም ዘለዋ ፈሊጥና። ነዚአን ከዓ ተጠዋቢልና እየን። ናይ ቀዳማይ ክፍሊ ቀዲሞም ሲ ክገብሩ ጀሚሮም። ኩለን ኣይኮናን፣ ጠጠው ከም ዘሎ ከዓ ተገይሩ። እዚኣ ሓደ ነፍሲ ወከፍ ቤት ትምህርቲ፣ ነፍሲ ወከፍ ኣመሓደርቲ ናይቲ ቤት ትምህርቲ፣ ሓለፍቲ ንኡሳን ዞባ፣ ሱፐርቫይዘራት በቲ መደብ ወፂ ዘሎ፣ ምናልባት ኣብዛ ናይ ሎም ዓመት ዘላ ናይ ሃገራዊ መርመራ ምድብላቕ ናይ ምቅያር ናይ ግዜ ዝፈጢርዎ ዘሎ ኣብ ግምት ኣትዩ በቲ ኣብ ኣኼባ ተሰማሚዕናሉ ዘለና ብወረቐት ተሓቢርዎም ዘሎ መርመራ ዝወሃብ ካብ መባእታ ስጋዕ ካልኣይ ደረጃ ካብ ዕለት 3 ተዘይኮይኑ ቅድሚኡ ዝወሃብ ቅቡል ኣይኮነን፣ ካብ ሕጊ ወፃኢ እዩ። ኣብ መጨረሻ መምህር በላይ ዝመጽእ ቀዳም 1 ሰነ ነቲ ኣብ ኩለን ኣብያተ ትምህርቲ ዞባ ማእከል ዝተሰላሰለ ንጥፈታት ስፖርት ኣብ ስታድዮም ኣስመራ መዛዘሙ ክካየደሉ ምዃኑ፣ 30 ሰነ ድማ ወግዓዊ ምዕጻው ትምህርቲ ከም ዝኾነ ገሊጹ። ህዝቢ ጽፉፍን ስሉጥን ኣገልግሎት ጥዕና ክረክብ ዝተኻየደ ጻዕርን ዝተገብረ ወፍርን ክሳብ እቲ ዝረሓቐ ከባቢታት ሃገር ትካላት ጥዕና ተዋዲደን መሰረታዊ ኣገልግሎት ይህባ ኣለዋ። ኣብ ንኡስ ዞባ ሓጋዝ ኣብ ሸፈነ ኣገልግሎት ጥዕና ተመዝጊቡ ዘሎ ልዕሊ 90 ሚእታዊት ድማ ናይዚ ውጽኢት እዩ። ንጸብጻብ ብወኪል ኤሪና ሰመረ ኢዮብ ሻም ተወልደ ከቕርቦ እዩ። ኣብ ንኡስ ዞባ ሓጋዝ ሸፈነ ኣገልግሎት ጥዕና ልዕሊ 90 ሚእታዊት ከም ዝበጽሐ ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ነርስ ገብረ መስቀል ገብረ ህይወት ንኤሪና ሓቢሩ። ብመዐቀኒ ናይ ሚኒስትሪ ጥዕና ንሕና በቲ ኣወሃህባ ኣገልግሎት እንተ ደኣ ትሕቲ 10 ኪሎ ሜተር ኣገልግሎት ከይዱ ዝረኽበላ ትካል ጥዕና ሃልያ፣ እዚ እንታይ ኢና ንብሎ ማለት እዩ? ኩሉ ሰብ ኣገልግሎት ይረክብ ኣሎ፣ ብቑዕ ኣገልግሎት ይረክብ ኣሎ፣ ኣይርሕቆን እዩ እቲ ቦታ ማለት እዩ። ስለዚ ስለ ዘይርሕቆ እቲ ሰብ መፂኡ ኣገልግሎት ዝረኽበሉ ደረጃታት ይበፅሕ ኣሎ። ሬራ ቤት ገብሩ ናይ ኢዳምር ዝበሃል ከባቢ እሳ ጥራሕ ርሕቕ ዝበለት ከባቢ ነይራህና ክሳብ 2018። ሕጂ እሳ እውን ንባዕላ ምጥርናፍ ስለ ይካየደላ ዘሎ ዳርጋ ካብ ትሕቲ 10 ኪሎ ሜተር እቲ ኣገልግሎት ዘርክብ ዘሎ እቲ ህዝቢ እዚ። እንተ ደኣ ትሕቲ 10 ኪሎ ሜተር ኣገልግሎት ዝረክብ ኮይኑ እቲ ህዝቢ 100 ካብ 100 ኣገልግሎት ይረክብ ኣሎ ኢልና ኢና ንኣምነሉ ማለት እዩ። ኣብቲ ንኡስ ዞባ ቅድሚ ናጽነት ብሰለስተ ሰብ ሞያ እትካየድ ሓንቲ ንቑጣ ጥዕና ጥራይ ዝነበረት፣ ኣብ ዝሓለፈ 28 ናይ ናጽነት ዓመታት ብዝተገብረ ወፍሪ መሰረታዊ ናውትን ዓቕሚ ሰብን ዝሓቖፋ ኮማዊ ሆስፒታል ዝርከበን ሓሙሽተ መደበራት ጥዕና ተዋዲደን ህዝቢ ብቐረባ ዝተማልአ ኣገልግሎት ይረክብ ከም ዘሎ ኣብሪሁ። ብዓቕሚ ሰብ ይኹን ብመሳርሒ ይኹን ብኻልእ ነገራት ከኣ ኣብዚ እዋን እዚ እኹል ቀረብ ከም ዘለና እየ ክገልጽ ዝፈቱ ማለት እዩ። ብመንጽር ናይዚ እቲ ዝነበረ ጸገማት ናይ ኣብ ጥዕና ኣብ ሕብረተሰብ ጽልዋ ዝነበረ ኣብዚ እዋን እዚ ዳርጋ ኣብ ዘየለወሉ እዋናት ኢና በጺሕና። ተርእዮ ሕማማት ብሓፈሻ፣ ተመሓላለፍቲ ሕማማት ድማ ብኣውርኡ ኣዝዩ ከም ዝነከየ ዝሓበረ ነርስ ገብረ መስቀል፣ ኣብ 2018ን 2019ን መልከፍቲ HIV ኤድስ ከም ዘይተራእየ፣ ኣብ ናይ ምጥፋእ ደረጃ ዝርከብ ዓሶ እውን ምስ ናይ ዝሓለፈ ሰለስተ ዓመታት ብምንጽጻር ብ25 ሚእታዊት ከም ዝጎደለ ኣረዲኡ። ዝተኻየደ ጎስጓሳትን ኣስተምህሮታትን እውን ኣብ ምብራኽ ንቕሓት ሕብረተሰብ ዓቢ ኣስተዋጽኦ ከም ዝገበረ ብምሕባር፣ ከም ውጽኢት ናይዚ ሸፈነ ክታበት 79 ሚእታዊት ከም ዝበጽሐ፣ ኮም ዝመርሖ ሓባራዊ ከባብያዊ ጽሬት ድማ ብሰፊሑ ይትግበር ከም ዘሎ ገሊጹ። ኣብዚ እዋን እዚ በጀካ እዚ ስርዓት ላዕለዋይ ምስትንፋስ ሕማማት ዝረአ ዝተጋነነ ሕማማት ብዙሕ ከም ዘየለ እዩ ተነጺሩ ዘሎ ኣብ ጸብጻብና ማለት እዩ። ስለዚ እዚ ክብል ከለኹ ሕጂ እንታይ እዩ እቲ ኣገልግሎት ጥዕና ናይ ብሓቂ እቲ ሕብረተሰብ ብግቡእ ይግልገለሉ ምህላውን እቲ ዝግበር ዘሎ ምንቕቓሕ ጎስጓሳትን ሓበሬታን ከኣኒ ጽን ኢሉ ስለ ዝሰምዕ እቲ ሰብ እቲ ህዝቢ ኣብ ናይ ምክልኻልን ምፍዋሱን ዝዓበየ ተራ እቲ ሕብረተሰብ ኣሚኑ ናብ ትካላት ጥዕና ዋሕዚ ከም ዘሎ ስለ ዝፍለጥ በዚ መሰረት ከኣኒ ህዝብን እቲ ኣገልግሎት ጥዕናን ብሓደ ተጣሚሮም ብግቡእ መንፈስ ብጽቡቕ ይሰርሕ ምህላው ከነረጋግጽ ክኢልና ማለት እዩ። ኣብ ኮማዊ ሆስፒታል ሓጋዝ ኣገልግሎት ሕክምና ዓይኒ ምጅማሩ፣ ምትእትታው ጸሓያዊ ጸዓት፣ ከምኡውን ምውዳድ ኣገልግሎት ላቦራቶሪ ኣብ ሓጋዝን ግላስን ንደረጃ ናይቲ ክወሃብ ዝጸንሐ ኣገልግሎት ኣበሪኽዎ ከም ዘሎ ነርስ ገብረ መስቀል ብተወሳኺ ሓቢሩ። 24 ሰዓታት ዝሰርሕ ሶላር ስለ ዘለና፣ ማለት ሓይሊ ኤሌክትሪክ ስለ ዘለና፣ ብግቡእ ኣገልግሎት ይህብ ኣሎ። ካልእ ፍልይ ዘብሎ ኣብዚ ንኡስ ዞባና ከኣኒ ናይ ክሊኒክ ዓይኒ ኣላትና ማለት እዩ። ክልተ ክኢላታት ዘለዋ። እዚ ከኣ ሓደ ነቶም ተገልገልቲ ተመላሊሶም ዝፍወሱ ናይ ዓይኒ ጸገም ንኸረን ዝስደዱ ነበሩ ኣብዚ ብቐረባ ብኦም ኣብዚ ከም ዝፍወሱን ሓበሬታን ምኽርን ከም ዝወሃቦም ይግበር ኣሎ። ብዓቢኡ ከኣ ብፍላይ እዛ መስተርሆ ከፊታ ዘላ እዚኣ ሕጂ እቲ እዘን ኣገልግሎት ናይ ዓይኒ ኣብ ኣብያተ ትምህርቲ ከይድካ ኩነታት ተምሃሮ ናይ ዓይኖም ብኣጋ ንምልላዩን እንተ ደኣ ገለ ጸገም ኣጋጢሞም ከኣኒ ሓጋዚ ዝኾነ ናይ ምርኣይ ኦኪያለ ናይ ምሃብ ምስ ክኢላታት እናተረዳዳእኻ ምስ ዞባ እናተረዳዳእኻ ዝፍትሓሉ መንገዲ ምግባር ንባዕሉ ሓደ ዓቢ መስተርሆ ገይራትልና ከም ዘላ ነብል ማለት እዩ። ነበርቲ ብወገኖም ኣብ ቀረብኦም ኣብ ዝተዋደደ ትካላት ጥዕና ውሑስ ኣገልግሎት ክረኽቡ ምብቅዖም ብምጥቃስ ተሪፉ ዘሎ ከም ዝማልኣሎም ጽኑዕ እምነቶም ገሊጾም። ኣብ ንኡስ ዞባ ሓጋዝ ኣብ ምምሕዳራት ከባቢ ግላስ፣ ኣሸራ፣ ከርመድ፣ ዓድፍካይ፣ ሓሻይን ከተማ ሓጋዝን ዝተዋደዳ ትካላት ጥዕና ካብቲ ንኡስ ዞባን ካልኦት ከባቢታትን ንዝመጸ ልዕሊ 80,000 ህዝቢ የገልግላ። ኣብ ውሽጢ ሃገርን ወጻእን ዝነብሩ ዜጋታት 8,938 ዩሮን 20,000 ናቕፋን ንመናበዪ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ወፍዮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን ኣብ ዝተፈላለያ ሃገራት ዝነብሩ ብደቂ ሓደ ልቢ ዝፍለጡ ዜጋታት 3,638 ዩሮን ማዕከን ሕድሪ ሰማእታት፣ ማሕበረ ኮም ኤርትራውያን ነበርቲ ዳርምሽታት ጀርመን ንመናበዪ ስድራ ስውኣት 3,000 ዩሮ፣ ማሕበረ ኮም ኤርትራውያን ነበርቲ ቱቢንገንን ከባቢኣን ጀርመን ድማ ኣብ ልዕሊ እቶም ኣቐዲሞም ክናብይዎም ዝጸንሑ 26 ስድራ ስውኣት ኣብዚ ዓመት እዚ እውን ኣርባዕተ ስድራ ስውኣት ንምንባይ 2,300 ዩሮ ኣበርኪቶም። ብዘይካዚ ስድራ ቤት ነፍስሄር ገብረሂወት ሃይለ ከም መቐጸልታ ናይቲ ምኽንያት 20 ሰነ መዓልቲ ሰማእታት ኤርትራ ትገብሮ ዝጸንሐት ሓገዝ ንመሰሰኒ ማዕከን ሕድሪ ሰማእታት 20,000 ናቕፋ ከም ዝወፈየት እቲ ሓበሬታ ብተወሳኺ ኣረዲኡ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ ንምክታልኩም ደጊመ ብኽብሪ ዕድም። ዜና ወጻኢ። ኣብ ኣፍጋኒስታን ዘላቒ ሰላም ንምምጻእ ዘኽእል ዝርርብ ክካየድ ዝከኣል ግዳማዊ ሓይሊ ጠቕሊሉ ምስ ዝወጽእ ጥራይ ምዃኑ ኣብቲ ብተበግሶ ሩስያ ኣብ ከተማ ሞስኮ ዝቃናዕ ዘሎ ዋዕላ ኣፍጋኒስታን ንጣሊባን ወኪሉ ዝሳተፍ ዘሎ መሓመድ ዓባስ ስታንካዛይ ኣነጺሩ። እቲ ላዕለዋይ ተዛታዪ ጣሊባን ነዚ መግለጺ ዝሃበ ትማሊ 28 ጉንበት ኣብ ዝተኻየደ ጽምብል መበል 100 ዓመት ምምስራት ዲፕሎማስያዊ ዝምድና ሩስያን ኣፍጋኒስታንን ኣብ ዘስምዖ መደረ እዩ። ኣብቲ ዋዕላ ዝሳተፍ ዘሎ ላዕለዋይ ኣማኻሪ ጸጥታ መንግስቲ ኣፍጋኒስታን ነበር ሓኒፍ ኣትማር ብወገኑ፣ ኣብታ ሃገር ዝርከቡ ባዕዳውያን ሚሊሻታት ጠቕሊሎም ክወጹ እዩ ጸዊዑ። ወከልቲ ጣሊባንን ኣሜሪካን ኣዋርሕ ዝቐጸለ ተኸታታሊ ዝርርብ ከካይዱ እኳ እንተጸንሑ፣ ኣብ ጉዳይ ምውጻእ ናይቶም ልዕሊ 23,000 ኣቢሎም ዝኾኑ ኣብ ኣፍጋኒስታን ዓስኪሮም ዝርከቡ ኣባላት ሰራዊት ኣሜሪካን ኪዳን ሰሜን ኣትላንቲክ ኔቶን ክረዳድኡ ከም ዘይከኣሉ ይሕበር። ብዘይካዚ፣ ዕጡቕ ሓይሊ ጣሊባን ምስቲ ብፕረዚደንት ኣሽራፍ ቃኒ ዝምራሕ መንግስቲ ኣፍጋኒስታን ቀጥታዊ ርክብ ከካይድ ፈቓደኛ ከም ዘይኮነ ይገልጽ ብምህላው፣ እዚ ኣብ ሩስያ ዝካየድ ዘሎ ዝርርብ ካብ ዲፕሎማስያዊ ሃልኪ ሓሊፉ ዘምጽኦ ፋይዳ ክህሉ ከም ዘይክእል እዩ ዝሕበር። ኣብዚ ብሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ተመሪሑ ከተማ ሞስኮ ዝካየድ ዘሎ ዋዕላ፣ ፕረዚደንት ኣፍጋኒስታን ነበር ሓሚድ ካርዛይ ዝርከቦም ሓያሎ ኣፍጋናውያን ፖለቲከኛታትን 14 ኣባላት ዝሓቖፈ ልኡኽ ጉጅለ ጣሊባንን ይሳተፉ ኣለዉ። ቻይና ምስ ኒጀር ኩሉ መዳያዊ ዝምድናኣ ንምድልዳል ድሌትን ድልውነትን ከም ዘለዋ ፕረዚደንት ሺ ጂንፒንግ ትማሊ 28 ጉንበት ምስ ፕረዚደንት መሃመዱ ኢሱፎው ኣብ ከተማ ቤጂንግ ኣብ ዘካየዶ ርክብ ሓቢሩ። ፕረዚደንት ሺ ኣብ መግለጺኡ፣ ክልቲኤን ሃገራት ንትግባረ ናይቲ ኣብ ወርሒ መስከረም 2018 ኣብ ከተማ ቤጂንግ ኣብ ዝተቓንዐ ዋዕላ ምትሕግጋዝ ቻይናን ኣፍሪቃን ዝበጽሐ ስምምዓትን ምምዕባል ስትራቴጂካዊ ዝምድናን ክሰርሓ መንግስቲ ቻይና ዘለዎ ድሌት ኣነጺሩ። ብዘይካዚ፣ ኣብቲ ኒጀር ሽበራ ንምጥፋእ ተካይዶ ዘላ ቃልሲ፣ ቻይና ክትገብሮ ዝጸንሐት ደገፍ ከም እትቕጽሎ ፕረዚደንት ሺ ኣረጋጊጹ። ፕረዚደንት ኢሱፎው ብወገኑ፣ ሃገሩ ነቲ ቻይና ትኽተሎ ንክልቲኡ ወገን ብማዕረ ዘርብሕ ቁጠባዊ ዝምድናታት ብልዑል መጠን ተረባሒት ገይርዋ ከም ዘሎ ብምግላጽ፣ ነቲ ዝምድና ንምምዕባል ብወገን መንግስቱ ንዘሎ ቅሩብነት ኣነጺሩ። ድሕሪ እቲ ርክብ፣ ክልቲኦም መራሕቲ ብሰብ መዚ ክልቲኤን ሃገራት ንዝተኻየደ ስነ ስርዓት ምፍርራም ቁጠባውን ዲፕሎማስያውን ስምምዓት ተዓዚቦም። ፕረዚደንት ኒጀር መሃመዱ ኢሱፎው ካብ 26 ክሳብ 30 ጉንበት ብቐንዱ ንቁጠባውን ዲፕሎማስያውን ዝምድና ሃገሩ ምስ ቻይና ንምድንፋዕ ዘኽእል ዝርርብ ንምክያድ ናይ ስራሕ ምብጻሕ ይፍጽም ኣሎ። ኣብዚ ወርሒ እዚ ኣብ ምዕራባዊ ሸነኽ ሕቡራት መንግስታት ኣሜሪካ ዝኽሰት ዘሎ ሓደጋታት ህቦብላን ብርቱዕ ዝናብን ዘውርዶ ሰብኣውን ንዋታውን ጉድኣት እናገደደ ይኸይድ ከም ዘሎ ተሓቢሩ። እዚ ዝተገልጸ ብ 28 ጉንበት ኣብ ክፍለ ሃገር ኦሃዮ ብዝተኸስተ ተመሳሳሊ ሓደጋ ሓደ ሰብ ህይወቱ ክስእን እንከሎ፣ ብልዕሊ ንዋትን ኣከባብን ከቢድ ዕንወት ድሕሪ ምውራዱ እዩ። ኣብቲ ዕለት ኣብ ሰሜናዊ ምብራቕ ክፍለ ሃገር ካንሳስ ብዝተኸስተ ተመሳሳሊ ባህርያዊ ሓደጋ ኣብ ልዕሊ ንዋትን ኣከባብን ከቢድ ዕንወት ከም ዝወረደ ተገሊጹ። ጠቕላላ ኣብቲ ዕለት ኣብ ክፍለ ሃገር ካንሳስ ጥራይ ልዕሊ 20 ሓደጋታት ህቦብላ ከም ዝተኸስተን ንዕኡ ዝሰዓበ ብርቱዕ ዝናብ ከም ዘጋጠመን ጸብጻባት ሓቢሮም። ኣብ ዝሓለፈ ቀዳመ ሰንበት ኣብ ዝተፈላለየ ሸነኽ ክፍለ ሃገር ኦክላሃማ ኣብ ዝተኸስተ ተመሳሳሊ ባህርያዊ ሓደጋ ብውሕዱ ሽዱሽተ ሰባት ክሞቱ እንከለዉ፣ ሓያሎ ኣባይትን ትሕተ ቅርጽን ከም ዝዓነወ ይዝከር። ሰብ መዚ ሲቪላዊ ድሕነት ኣሜሪካ በቲ ሓደጋ ካብ ቤት ንብረቶም ንዝተመዛበሉ ብኣማኢት ዝቑጸሩ ግዳያት ኣብ ማእከላት ተዓቒቦም ከም ዘለዉ ሓቢሮም። በቲ ሓደጋታት ህቦብላን ንሱ ዘስዓቦ ብርቱዕ ዝናብን ሓያሎ መስመራት መጓዓዝያ ተዓጽዮም ከም ዘለዉ፣ ልዕሊ 75,000 ኣባይቲ ድማ ብዘይ ሓይሊ ኤሌክትሪክ ከም ዝተረፈ ጸብጻባት የረድኡ። ብዘይካዚ በቲ ኩነታት ኣብ ዝተሃስያ ክፍላተ ሃገር ኣርካንሳስ፣ ኦክላሃማን ሚዙርን ተወሳኺ ብርቱዕ ዝናብ ክወቅዕ ተኽእሎ ከም ዘሎ ዝእምት ትንቢት ኩነታት ኣየር ስለ ዘሎ፣ ኣሃዱታት ሲቪላዊ ድሕነት ኣሜሪካ ኣብ ተኣፋፊ ከባቢታት ተዋፊሮም ከም ዘለዉ ተሓቢሩ። መሰረት ጸብጻባት ኣብዚ ወርሒ እዚ ጥራይ ኣብ ምዕራብ ሕቡራት መንግስታት ኣሜሪካ ብጠቕላላ ልዕሊ 300 ሓደጋታት ህቦብላ ተኸሲቱ ምህላዉ ጸብጻባት ይጠቕሱ። ትማሊ 28 ጉንበት ኣብ ጃፓናዊት ከተማ ካዋሳኪ ኣብ ፌርማታ ኣውቶቡስ ብዝተኻየደ መጥቃዕቲ ስሕለት ሰለስተ ሰባት ከም ተቐትሉን 18 ከም ዝቖሰሉን ንሰብ መዚ ጸጥታ እታ ሃገር ምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ካብ 6 ክሳብ 12 ዝዕድሚኦም ተምሃሮ ዒላማ ዝገበረ ምንባሩ ዝሓበሩ ሰብ መዚ ፖሊስ ከተማ ቶክዮ፣ በቲ መጥቃዕቲ ዝሞቱ ጓል 12 ዓመት ተምሃሪትን ክልተ ልዕሊ ዕድመን ምዃኖም ገሊጾም። ካብቶም ቁሱላት ከቢድ ማህሰይቲ ዝወረዶም ስለ ዘለዉ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጃፓን ገሊጾም። ነቲ መጥቃዕቲ ዝፈጸመ ወዲ 50 ዓመት ዜጋ ድሕሪ እቲ ገበን ርእሰ ቅትለት ከም ዝፈጸመ፣ ጠንቂ እቲ መጥቃዕቲ ድማ ይምርመር ከም ዘሎ እዮም እቶም ሰብ መዚ ሓቢሮም። ኣብ ጃፓን ደይ መደይ ኢልካ ዝፍጸም ጭካነ ዝመልኦ መጥቃዕቲ ስሕለት ሳሕቲ ዘጋጥም ተርእዮ ብምዃኑ፣ እዚ ናይ ሕጂ ፍጻሜ ኣብ ልዕሊ ጃፓናውያን ራዕዲ ፈጢሩ ከም ዘሎ ጸብጻባት የረድኡ። ማሌዥያ ዳግማይ ክምስራሕ ብዝብል ጉልባብ ብዘይሕጋዊ ኣገባብ ናብታ ሃገር ንዝኣተወ 3,000 ቶን ፕላስቲካዊ ጓሓፍ ናብተን ዝተበገሰለን ሃገራት ከም ትመልሶ ሚኒስትሪ ኣከባቢ እታ ሃገር ኣፍሊጡ። በዚ መሰረት መንግስቲ ማሌዥያ መበገስቲ ፕላስቲካዊ ጓሓፍ ምዃነን ዝገለጸን ኣሜሪካ፣ ጃፓን፣ ፈረንሳ፣ ካናዳን ኣውስትራልያን ዝርከበን 14 ሃገራት ኣለልዩ ከም ዘሎ ተፈሊጡ። ኣብ ማሌዥያ ኣብ ምምስራሕ ፕላስቲካዊ ጓሓፍ ዝነጥፋ ብርክት ዝበላ ሕጋዊ ፍቓድ ዘይብለን ብዙሓት ትካላት ከም ዘለዋ ጸብጻባት የመልክቱ። እተን ትካላት ካብ ዝተፈላለያ ሃገራት ፕላስቲካዊ ጓሓፍ ብምምጻእ ከም ጥረ ነገር ክጥቀማሉ ከም ዝጸንሓ ናይ ቀረባ ተዓዘብቲ የረድኡ። ቻይና ተመስሪሑ ዳግማይ ኣብ ኣገልግሎት ዝውዕል ፕላስቲካዊ ጓሓፍ ናብ ሃገራ ከይኣቱ ዝሓለፈ ዓመት ድሕሪ ምኽልካላ፣ ማሌዥያ ፕላስቲካዊ ጓሓፍ ብምእታው ብደረጃ ዓለም ኣብ ቀዳማይ ደረጃ ተሰሪዓ ከም ዘላ ይግለጽ። ኣብ ኣሜሪካ ኣብ 26 ክፍላተ ሃገር 60 ሓድሽ መልከፍቲ ሕማም ንፍዮ ከም ዘጋጠመ ይግለጽ ኣሎ። ምስ ተኸሲቱ ዘሎ ሓድሽ ተርእዮ ደሚርካ፣ ኣብ ኣሜሪካ ኣብዚ ዓመት እዚ ጥራይ 940 መልከፍቲ ሕማም ንፍዮ ከም ተመዝገበ ተፈሊጡ ኣሎ። እዚ ኣሃዝ እዚ ድሕሪ 1994 ካብ ዝተኸስተ ተመሳሳሊ ተርእዮ እቲ ዝኸፍአ ምዃኑ ሰብ መዚ ጥዕና ፌደራላዊ መንግስቲ ኣሜሪካ ኣብ 27 ጉንበት ኣፍሊጦም። ኣብ ኣሜሪካ ኣብ 1992 ልዕሊ 2,120፣ ኣብ 1994 ድማ 958 መልከፍቲ ሕማም ንፍዮ ኣጋጢሙ ምንባሩ ዝጠቕሱ ጸብጻባት፣ ብዘካየደቶ ሰፊሕ ወፍሪ እቲ ሕማም ምሉእ ብምሉእ ከም ዝጠፍአ ኣብ 2000 ከም ዝኣወጀት ይገልጹ። ጠንቂ ናይ ዝተኸሲቱ ዘሎ ተርእዮ ሕማም ንፍዮ ብቐንዱ ሕማም ንፍዮ ካብ ዝረኣየለን ሃገራት ናብ ኣሜሪካ ዝመጹ ገያሾ ከም ዝኾኑ ሰብ መዚ ማእከላት ቁጽጽርን ምግታእን ሕማማት ይጠቕሱ። ክታበት ንፍዮ ኦቲዝም ዘስዕቡ ባእታታት ኣለዉ ዝብል ግጉይ እምነት ዘለዎም ገለ ኣሜሪካውያን ወለዲ እውን ንደቆም ስለ ዘየኽትቡ ኣብ ምስፍሕፋሕ እቲ ሕማም ኣሉታዊ ተራ ይጻወቱ ከም ዘለዉ ሰበ ስልጣን ህዝባዊ ጥዕና እታ ሃገር ይገልጹ። ባርክ ዝኸበርኩም ተኸታተልቲ ነዚ ሰዓት ዝተዳለወ ዜና መሰናድኦ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብንኡስ ዞባ ዓዲ ዃላ ዝሓለፈ ሰሙን 26 ግንቦት ዞባዊ ሊግ ብውዕውዕ መንፈስ ተኻይዱ። እቲ ካብ ፈለማ ብወገን ዓዲ ዃላ ዝተጀመረ መጥቃዕቲ ነዊሕ ከይቀጸለ ጋንታ ደቀምሓረ ዝተቆጻጸረትሉ ግጥም ኣብ ናይ ቅድሚ ዕረፍቲ ኣብ መበል 25 ደቂቕ ቀዳመይቲ ሸቶ ደቀምሓረ ብመንገዲ ወልዱ መሪሕነት ክሕዙ እንከለዉ፣ ድሕሪ ዕረፍቲ ኣብ ዝቐጸለ ጸወታ ጋንታ ደቀምሓረ ተወሰኽቲ ክልተ ሸቶታት ካብ ቴድሮስን ኣሮንን ብምውሳኽ ንመሪሕነቶም ኣደልዲሎም ነይሮም። ይኹን እምበር ዓዲ ዃላ ድሕራ ኣብ መበል 77 ደቂቕ ካብ መሓመድ ሓንቲ ሸቶ ምርካባ እቲ ግጥም 3 ብ1 ተዛዚሙ። ብምኽንያት መበል 28 በዓል ናጽነት ኣብ ከተማ ሰንዓፈ ክካየድ ዝቐነየ ዝተፈላለዩ ስፖርታዊ ውድድራት ተዛዚሙ። በዚ መሰረት ብፈደሬሽን ቅድድም ብሽክለታ ንኡስ ዞባ ሰንዓፈ ንሸውዓተ ሰናብቲ ተሰሪዑ ክካየድ ዝጸንሐ ውድድር ብድምር ውጽኢት እዞም ዝስዕቡ ዕዉታት ኮይኖም። ካብ ሳልሳይ ዲቪዥን ቀዳማይ ፍትሓዊ ጸጋይ ብ33 ነጥቢ፣ ካልኣይ ፍትሓዊ ታደሰ ብ26 ነጥቢ፣ ሳልሳይ ወልደኣብ ዓንዱ ብ20 ነጥቢ፣ ራብዓይ ሳይሞን ጸጋይ ብ14 ነጥቢ፣ ሓምሻይ ሃብቶም ገብረመድህን ብሰለስተ ነጥቢ፣ ዓወት ሙሉብርሃን ድማ ብመዓልቲ በሊጹ ሻድሻይ ኮይኑ። ካብ ካልኣይ ዲቪዥን ቀዳማይ ናኦድ ተስፋልደት ብ66 ነጥቢ፣ ካልኣይ ሰለሙን ሃብተ ብ19 ነጥቢ፣ ሳልሳይ ስምር ሃይለሚካኤል ብመዓልቲ ተበሊጹ፣ ራብዓይ ኣማኑኤል መብራህቶም ብ13 ነጥቢ፣ ሓምሻይ ድማ ብሃብሎም ተወልደ ብመዓልቲ ተበሊጹ። ካብ ቀዳማይ ዲቪዥን ቀዳማይ መርሃዊ ጣዕመ ብ70 ነጥቢ፣ ካልኣይ መዓርግ ኣለነ ብ17 ነጥቢ፣ ሳልሳይ ናትናኤል ኣዝመራ ብ14 ነጥቢ፣ ራብዓይ ሳሙኤል ሙሉብርሃን ብመዓልቲ ተበሊጹ፣ ሓምሻይ ሰለሙን ታደሰ ብኣርባዕተ ነጥቢ፣ ሻድሻይ ድማ ኣምባሳደር ተሾመ ብኣርባዕተ ነጥቢ ብመዓልቲ ተበሊጹ። ብዘይካዚ ኣብዚ ንኡስ ዞባ ኣብ መንጎ ቀዳማይን ካልኣይን ዲቪዥናት ናይ ክልቲኡ ጾታ ናይ ኣውዲእካ ምሕላፍ ግጥማት ኩዕሶ እግሪ ዋንጫ ናጽነት መንዓተር ተኻይዱ ነይሩ። ጋንታ ምምሕዳር ከባቢ መጠራ ንምምሕዳር ከባቢ ማእከል 3-0፣ ጋንታ ምምሕዳር ከባቢ ሓኪር ንምምሕዳር ከባቢ ጎሎ 4-0 ክረትዐን እንከለዋ፣ ኣብ መጻረዪ ዝተገብረ ግጥም ድማ ምምሕዳር ከባቢ መጠራ ንምምሕዳር ከባቢ መጠራ ምምሕዳር ከባቢ ሓኪር ብጸቢብ 4 ብ3 ኣፋንያታ። ካብ ካልኣይ ዲቪዥን ምምሕዳር ጋንታ ከባቢ ሓኪር ኣብ ልዕሊ መጋጥምታ ጋንታ ምምሕዳር ከባቢ መጠራ 1-0 ክትዕወት እንከላ፣ ካብ ጾታ ደቂ ኣንስትዮ ዘካየደኦ ግጥም ድማ ጋንታ በለከለው ንጋንታ ቀይሕ ባሕሪ ብጸቢብ 4 ብ3 ብምርታዕ ዋንጫ ናጽነት ዓቲራ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።